እንታይ? መንደፈራስ ብምንታይ ኢሎማ? እዋ፣ እንድዒ ገሊኦም መን ብልዋ፣ ገለ ደፍራ ኣይነበረን። መን ይደፍራ ብልዋ፣ ዛንታ ሓያል እዩ። የቐንየለይ እውን። ሰላማት ኣያ። ከመይ ውዒልኩም? ደሓን ዶ ኣለኹም? ከመይ ኣለኹም? ጥዕናኹም ከመይ? ክሓተኩም ደሊ ሓንቲ ሕቶ። እሺ፣ እሺ። ኣብዛ ዓድኹም ኣብ መንደፈራ? ተቐማጡ። ክንደይ ጌርኩም ኣለኹም? ኣብዚ መንደፈራ? እዋ። ኣብዚ መንደፈራ ዳርጋ 20 ዓመት ኣቢለ ቀሪበ ኣለኹ። መንደፈራ እንታይ ማለት እዩ? ብኸመይ መንደፈራ ኢሎማ? መንደፈራ ዝበልዋ ኣነ ከም ዝመስለኒ፣ ቀደም ከዘንትውልና ከለዉ፣ ገረብ ነይራ፣ ሰብ ብዙሕ ኣይደፍራን ነይሩ ይበሃል። ብኡ ኢና ንፈልጣ መንደፈራ። ሓደ ሓደ ሰብ እንድዒ ዝኾነ ሰብ ምስ ደፈራ፣ ምስ ኣተዋ መንደፈራ ተባሂላ ትጽዋዕ ይበሃል። ሕጂ እቲ ሰብ ስለ ዝደፈራ እያ መንደፈራ ተባሂላ ማለት ድዩ? ኣግራብ መሊኡ እንዲ ነሩ፣ ጨበጣ እዩ ነሩ። ሕጂ ሰብ ሰፊርዎ ሓደ ሰብ። ሕጂ እዚ ቦታ እዚ ደኣ መን ደፊርዎ? መን ሰፊርዎ? መንደፈራ ማለት እዩ። መን እዩ ዝደፈራ ነዛ ቦታ እዚኣ? ብኸምኡ እያ መንደፈራ ተባሂላ። መንደፈራ በዝብልና ቅድም ጫካ እያ ነራ። ሕጂ ናብኡ ምስ ኣተውስ ንመንደፈራስ መን ደፈራ ኢሎማ። ነጫካ ሰብ ምስ ኣተው ምስ ሰባበርዎ። ሕጂ ከምኡ መን ደፈራ። ዘይትድፈር ስለ ዝነበረት እያ ሕጂ መንደፈራ ተባሂላ። መንደፈራ እንታይ ማለት እዩ? ብምንታይ መንደፈራ ኢሎማ? ትፈልጥዎ ዲኹም? መንደፈራ ዶ? እዛ ኣምባ እዚኣ ትሪኣ ኣላ፣ እዛ ፎርቶ፣ ከምዚ ዝመስለኒ ኣነ፣ ነቶም ቀዳሞት ዝሰምዖ፣ ኣይትደፈርን ነይራ፣ ናይ ኣራዊትን ናይ ገለን ናይ ኣንበሳ ነይራ ይበሃል። ደሓር ግን፣ ደፊሮ፣ ጣልያን ምስ መጸ ይመስለኒ፣ ደፊሮ ምስ ኣተውዋ፣ እዛ ኣምባ እዚኣስ መን ደፈራ? ክንደይ ጌርኪ ኣለኺ ዕድመ? 9። 9 ጌርኪ ኣለኺ? እንታይ ማለት እዩ መንደፈራ ትፈልጢ ዲኺ? እወ። እንታይ ማለት እዩ? እዚ ጫካ ነይራ፣ ካብኡ እንስሳ ዘገዳም ምስ ነበርዋ፣ እዚ ሰብ ክሰፍረላ ምስ ጀመረ፣ እዚ መንደፈራ ኢሎም። መን ኢኹም ኢልኪ? ባባ። ከመይ ኢልኪ? ደሓን ዶ? ስራሕ ከመይ ኣሎ? መንደፈራ እንታይ ማለት እዩ? እዋ። እንታይ መንደፈራ ኢሎሞ? እንድዒ፣ ተፈሊጠ። ሓደ ግዜ ወፂኣ ነይራ። ሽምካ መን እዩ መጀመርያ? ማርያስ ኣባዲ። ኣብዚ መንደፈራ ዳ ዓድኻ? እዎ። ክንደይ ጌርካ ኣለኻ ዕድመ? 13። መንደፈራ እንታይ ማለት ትፈልጦ ዲኻ? ቅድም ጫካ እያ ነይራ። ካብቲ ጫካ ገለ ወፂኦም ኣለኻ ይኮኑ። መንደፈራ ደኣ ማለት ሲ ቀደም ኣብቲ ግዜ፣ ማለት ሲ ኣብቲ ቅድሚ ዝተወሰነ 100 200 ዓመት መን ደፊርዋ እዩ ዝበሃል ነይሩ። ሽዑ ሰብ ምስ ኣተዋ ማለት እዩ። ብኸምኡ እያ መን ደፊርዋ እያ ትበሃል ነይሩ ሽዑ። መን ደፊርዋ ምስ ተበለ ሰብ እንዳደፈራ ምስ መጸ ሽዑ መን ደፈራ ተባሂላ። መሰረት መንደፈራ ጫካ እያ ነራ በሃል። ጫካ ምስ ነበረት ሰብ ሰሪሑላ ኣትዩ። ኣንታ እዚኣስ መን ደፊርዋ? መንደፈራ ብኣ ወፂኣታ በሃል። ከመይ ውዒልክን? ዕዳጋ ከመይ ኣሎ? ዋይ፣ ጽቡቕ። ጽቡቕ። ትርፌ። ትርፌ ተኽለማርያም። ኣብዚ መንደፈራ ድያ ዓድኹም? እወ። መንደፈራ እንታይ ማለት ትፈልጣ ዲኻ? መንደፈራ ብምንታይ እዮም ከምኡ ኢሎም? እዎ፣ እንድዒ። ኣይፈልጦን እየ። መንደፈራ ማለት ቀደም ብዱር ተሸፈነ እዩ ነይሩ። ሕጂ ብዱር ተሸፊኑ ስለ ዝነበረ መዓት እንስሳ ዘገዳም ነይሮሞ። ሕጂ መን ደፊርዋ ንመንደፈራ ተባሂሉ ዝወፀ ሽም እዩ። መዓት እንስሳ ዘገዳም ብዙሓት ነይሮም ኣብዚ ዓዲ። ብኣግራብ ዝተሸፈነ እዩ ነይሩ መንደፈራ። ዱር። ሕጂ መን እዩ ደፊርዋ ንመንደፈራ? ህዝቢ። ህዝቢ መን? ሰብ፣ ኣቦታትና። መንደፈራ ተባሂላ ማለት እዩ። ቀኒለ ይበል። ቡንዳ ተስቲና ዲኺ? ስምኪ መን እዩ? ትምኒት። ኣብ መንደፈራ ትቕመጢ? ኣዎ። ክንደይ ጌርኪ ኣለኺ መንደፈራ? ኣዎ፣ ካብ 97፣ 20 ዓመት ማለት እዩ። 20 ዓመት ጌርኪ ኣለኺ። መንደፈራ እንታይ ማለት? ብምንታይ እዮም መንደፈራ ኢሎሞ? እዋ እንጂ ኣነ ብዙሕ ኣፍልጦ የብለይ። 20 ዓመት ጌርክስ እንታይ ምዃኑ ይትፈልጢ? እንድዒ ጋሻ ኮይነ እየ መፂአ። ክትሓቲ ኣለኻ ፈቲንኪ ትፈልጢ ዶ? እዋ እንድዒ። ብዙሓት እንስሳ ዘገዳም ከም ዝነበርዋ፣ ማዕረ ናይ ከምዚ ኣራዊት ከም ነብሪ፣ ገባብል፣ ኣንበሳ ወዘተ ከምኡ ከም ዝነበርዋ እሞ እቲ ጫካ እንዳበረሰ ምስ ከደ ምስ ግዜ እሶም ከዓ ክጠፍኡ ጀሚሮም። ሕጂ መን ደፊርዋ? ሰብ እውን ክቕልቀሎ ስለ ዝጀመረ መን ደፊርዋ? ካብኡ ከም ተበገሰ። እንታይ ማለት መንደፈራ ትፈልጢ ዶ? ብምንታይ መንደፈራ ኢሎማ? መንደፈራ ማለት ከምዚ በቲ ታሪክ ንፈልጦ ማለት እዩ። ጫካ ነይሩ እሞ ሰብ እንዳደፈሮ ገለ ምስ ከደ መንደፈራ፣ መልሲ መንደፈራ ኢሎማ ነዚኣ። ኣያይ ከመይ ኣለኹም? ደሓን ዶ ኣለኹም? ከመይ ውዒልኩም? ከመይ ደሓን ደሓን ዶ ኣለኹም? ስምኩም መን እዩ? ኣስመላሽ። ኣስመላሽ መን? ገብረሚካኤል። ኣብዚ መንደፈራ ድዩ ዓድኹም? መንደፈራ እንታይ ማለት እዩ? እንታይ ማለት እዩ? እንደ ስራሕ ንገረና። ዋ፣ ንዓኹም ንስኹም ትፈልጥዎ ኢለ እንደ መፂአ ንገሩኒ እምበር ንስኹም። መንደፈራ፣ መንደፈራ። ብኸመይ እዮም ከምኡ ኢሎማ? እንደ ኣይትፈልጥዎን ኢኹም? ኣይፈልጥን። ሕራይ በሉ። ክቡራት ተዓዘብቲ፣ ልክዓዊ መልሲ ከተማ መንደፈራ ካብ ኣርካይቭስ ኤሪ ቲቪ ረኺብናዮ ኣሎና፣ ናባኹም ነብሎ። ቅድሚ ነዊሕ ዘመን እቲ ቦታ መብዛሕትኡ ጎላጉል፣ ውሑድ ጎቦታት ዘለዎ ብኣግራብ ዝመልአ ቀጠልያ ጫካ እዩ ነይሩ። ሓደ እዋን ሸውዓተ ካብ ርሑቕ ተሰዲዶም ዝመጹ ደቂ ምንጭ ንመገዶም ናብ ካልእ ቦታ ብኡ ይሓልፉ ነበሩ። ሓደ ካብኣቶም ግን ኣብ ሓደ ዘቋመቶ ብርኽ ዝበለ ቦታ ናይቲ ከባቢ ክቕመጥ ወሰነ። ኣብቲ በሪኽ ጎቦ እናተቐመጠ ናብርኡ እናካየደ ንነዊሕ ዓመታት ጸንሐ። ዝረኣይዎ ሰባት ብዛዕባኡ ክሕብሩ ከለዉ እቲ በዓል ጎቦ ይብልዎ ነበሩ። በቲ ካብ ልሳን ግእዝ ዝመጽእ ንደብሪ ዝገልጽ ወግሪ ዝብል ቃል ከኣ ወግረታይ ኢሎም ጸውዕዎ። ኣብቲ ጎቦ ዓቢ ደብሪ ስለ ዝነበረ እቲ ወግረታይ ዝብል ስም ከም ዝተዋህቦ እውን ይጥቀስ እዩ። ካብቲ እዋን ንነጀው ኣብቲ ከባቢ ንዝቖመ ዓዲ ብሽም እቲ ወግረታይ ዓዲ ወግሪ ብዝብል ስም ጸውዕዎ። በቲ ከባቢ ካብ ባሕርን ከበሳታትን ናብ መረብ ከምኡውን ናብ ዝተፈላለየ መኣዝናት ዝተሓላለፉ ዝነበሩ ነጋዶን ገያሾን እቲ ጽዑቕ ጫካ ዝነበረ ቦታ የፍርሆም ነበረ። ሓደ እዋን ተቖጥቂጡ ሰባት ዝቕመጥሉ ኸፋት ቦታ ረኣዩ። እቲ ቦታ ወተሃደራት ዘለዎ መዓስከር ነበረ። እቶም ነዚ ዝረኣዩ ኣንታ እዛ ቦታ መንደፈራ ብምባል ሓተቱ። ነቲ ከባብን ነታ ድሕሪኡ ኣብኡ ዝቖመትን ከተማ ካብቲ እዋን ነጀው መንደፈራ እናበሉ ጸውዕዋ።